በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዝሙር ዳዊት ምዕራፍ 23። እግዚአብሔር ጓሳየ እዩ ዝጐድለኒ የብለይን ኣብ ልሙዕ ሸኻ የውዕለኒ ናብ ዝዓርፈሉ ማይ ይመርሐኒ። ንሱ ንነፍሰይ የህድኣ ምእንቲ ስም ኢሉ ብመገዲ ጽድቂ ይመርሐኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳኢኻ እሞ ብርባርባ ድነ ሞት እኳ እንተኸድኩ ክፉ ኣይፈርህኒ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽወየይ ይንጀርብብ ኣሎ። ብሓቂ ሳህልን ምሕረትን ብዅሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከዓ ንዘለዓለም ክነብር እየ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር ንመስግነካ ኣለና። በቲ እተፍቅሮ ወድኻ ጎይታናን እየ ጎይታናን መድሓናን ኢየሱስ ክርስቶስ ምስጋናን ክብርን ንዓኻ ይኹን። እዛ መንጎ እዚኣ ዝሃብካና እግዚኣብሔር ኣዝና ንመስግነካ ኣለና። ስለዛ ትንፋስ እዚኣ እግዚኣብሔር ዝሃብካና ክምስገን፣ ብዙሓት ነዛ መዓልቲ እዚኣ ክርእይዋ ብሃጉን ግን ደይረኸቡ ኣለው። እሞ እግዚኣብሔር ካብ ሃብካና በቲ ህያው ዝኾነ መንፈስካ ክንመራሕ ምሳና ክትከውን ንኩሉ ኩነታትና ክትከታተሎ እግዚኣብሔር በይንና ከይትገድፈና ንዓኻ ንፅውዕ፣ ንስምካ ንፅውዕ፣ ናባኸ ንውከል ኣለና። እሞ እግዚኣብሔር ናይ ቤትናን ናይ ሓዳርናን ኩነታት ንዓኻ ንበካ፣ ናይ ደቅና ኩነታት ንዓኻ ንበካ፣ ናይ ጥዕናና ኩነታት እግዚኣብሔር ንዓኻ ንበካ፣ ናይ ሃገርና ናይ ኩሉ እግዚኣብሔር ንሕና እዚ ንሪኦ ንስኻ ግን እትርዮ፣ ንሕና ንነሓስቦ ንስኻ ግን ኩሉ እትፈልጦ ንተሓስቦን ጎይታ፣ ኣብ ቅድሜና ዘሎ ድማ እትፈልጥ ኣምላኽ ንዓኻ ንበካ ኣለና። ኩሉ ስለ ትገብሮ ድማ ነመስግነካ በተፍቅሮ ወድኻ ጎይታና መድሐኒ ኢየሱስ ክርስቶስ ኣሜን። ምስጋና ንኣብ ንወልድ ንመንፈስ ቅዱስ ይኹን። ሮሜ 10:17 እምነት ካብ ምስማዐ፣ እቲ ዝስማዕ እውን ቃል ክርስቶስ እዩ ይብል። እምነት ካብ ምስማዐ፣ እቲ ዝስማዕ እውን ቃል ክርስቶስ እዩ። ስለዚ ክንመሃርን ከለና ነቲ ቅዱስ ፅሑፋቱ ክነንብቦ ከለና ነቲ ቃል እግዚኣብሔር ነቲ ቃል እግዚኣብሔር ሰሚዕና እምነትና ንክንዕቢ እዩ። እምነትካ ምዕባይ ወይ ድማ እምነት ምጥራይ ማለት ዝያዳ ኣብቲ ፅሑፋት ስእሊ ክርስቶስ እናርኣና ገጽ ክርስቶስ እናርኣና ድምፂ ክርስቶስ ድምፂ እግዚኣብሔር እናሰማዕና ኣብኡ ዘለና ትውክልቲ እናዓበየ ንክኸይድ እዩ። ኣብኡ ዘለና ትውክልቲ እናዓበየ ክኸይድ እዩ። ኣብ ሰብ ዝውከል ርጉም ይድና ኣሎ። ነፍሲ ወከፍና ኣብዚ ዘለና ኣገልገልቲ ናይ እግዚኣብሔር ኢና። ነቲ እግዚኣብሔር ዝበሎ ነገር ንዓኹም ክንነግረኩም፣ ነቲ እግዚኣብሔር ዝበሎ ነገር ክትሰምዕዎን ከለኹም ኣብ ህይወትኩም ክኣቱ ከሉ ድማ ገጽ ክርስቶስ ርእየኩም እሞ ገጽ ክርስቶስ ኣብ ቅድሚኡ ዝገበረ ሰብ ድማ ኣይክናወፅን እዩ፣ ህይወት ክረክብ እዩ። ናብ መንግስተ ሰማያት መሪሑ ዝእቱ ንሱ እዩ። ናይ ጓሶት ሓለቓ ክርስቶስ እዩ። ናይ ጓሶት ሓለቓ ልክዕ ከምዚ መዝሙር ዳዊት ክነብቦ ፀናሕና እግዚኣብሔር ጓሳየ እዩ እዩ ዝብል ኣብ ነፍሲ ወከፍ ነፍሲ ኣብ ነፍሲ ወከፍ ቤት ድማ እግዚኣብሔር ጓሳና ክኸውን እቲ ድልየትና ንእግዚኣብሔር ኩሉ ግዜ ኣብ ቅድሜና እንተደኣ ጌርናዮ ኣይክንሓፍርን ኢና። ንስኡ ኣነ መንገድየ ኣነ ሓቂየ ኣነ ህይወት እየ ኢሉ ነዚአን ሰለስተ ነገራት እዚአን ወዲ ሰብ ይደልየኒ።
ዮሃንስ 14:6 ሓቂ ይደሊ ኩሉ ሰብ መንገዲ ድማ ይደሊ ኩሉ ሰብ ሓንደልደን ሰንከልከልን መጣን ከይንብል ህይወት ድማ ኩላህና ንደሊ ኢና። ስለዚ ናይ ህይወትና መራሒ ናይ ድሕነትና መራሒ ኮይኑ ናብቲ መንግስተ ሰማያት እትወና ጎይታና ኢየሱስ ክርስቶስ ስለ ዝኾነ እቲ እንመሃሮ ድምፂ ሰብ ዘይኮንና ክንሰምዕ ዘለና ድምፂ ክርስቶስ እዩ። እዚ ካበልና ናብቲ ትምህርትና ንእቶ ነቢያት ዝተዛረብዎ ነቢያት ዝተነበይዎ እናርኣናይ ንኸይድ ዘለና ነቢያት ካብ መጀመርያ ጀሚርካ ዝተዛረብዎ ብዛዕባ ክርስቶስ ክርስቶስ ድማ እቲ መሲሕ እቲ ጥቡእ መፂኡ ዝፈፀሞ ነገራት ብዛዕባ ክርስቶስ ዝተነግረ ነገር ቀደም ክርስቶስ ድማ መፂኡ ንሱ ናይ ብሓቂ ምዃኑ እቲ ንዘበናት ሰባት ክፅበይዎ ዝፀንሑ ኣምላኽ ሰብ ኮነ ዝብል መፈፀምታ ወይ ድማ ኣማንኤል ኣብ መንጎና ኮነ ንዝብል ነገር እናርኣናይ ና ንኸይድ ዘለና። ንዚ ድማ በቶም ሃዋርያት እውን ተረጋጊፁልና እዮም። ጎይታ ባዕሉ ተዛሪብና ሃዋርያት ድማ እቶም ምስኡ ነዊሕ ዝተጓዓዙ ዝበልዑ ዝሰትሐዩ ዝዳህሰስዎ ዝረኣይዎ ድማ ቃል ህይወት ንነግረኩም ኣለና ዝበሉና ነገራት ማለት እዩ። ስለዚ ኣብዛ ናይ ሶኒ እንታይ ትንቢታት እዮም ብጎይታ ናይ የሱስ ክርስቶስ ተፈፂሞም ዘለዉ ካብቲ ብዙሕ ውሕድ ማለት እዩ። ፀራቢ መንገዲ ዝብር ኢና ነርና ኣብቲ ዝሓለፈ እዋን ምናልባት ምልሲልና ምዝኽኻር እውን ነቲ ርእስቲ ጥራይ የድልየና ይኸውን እዩ። ቀዳማይ ዝረኣናዮ ጎይታና የሱስ ክርስቶስ ብዛዕባኡ ትንቢታ ብሉይ ኪዳን ዝነበረ እቲ ዘርኢ እታ ሰበይቲ ተባሂሉ ዝተፀዋዕ እዩ። ካልኣይ ዝረኣናዮ ካብ ድንግል ከም ዝውለድ ሳልሳይ ኣብ ቤትልሄም ዝበሃል ቦታ ከም ዝውለድ ራብዓይ ብሓደ ጥቕልል ኣቢልና ዘርኢ ኣብርሃም ዘርኢ ይስሓቅ ዘርኢ ያዕቆብ ከም ምዃኑ ዝገልጽ ሓሙሻይ ካብ ነገደ ይሁዳ ከም ምዃኑ ሻድሻይ ወራስ ዙፋን ዳዊት ምዃኑ ጎይታና ኢየሱስ ክርስቶስ ሻውዓይ ድማ ብዛዕባኡ ትንቢት ዝነበረ ናብ ግብፂ ከም ዝወርድ ካብ ግብፂ እውን ከም ዝምለስ ሻምናይ ጅምላ ቅትለት ህፃናት ኣብቲ ጎይታና ኢየሱስ ክርስቶስ ተወሊዱሉ ዝነበረ ዘበን ጅምላ ቅትለት ህፃናት ከም ዝነበረ ተሻዓይ ድማ ቀቅድሚ ክርስቶስ ዝመፀ ናይ ብሉይ ኪዳን ናይ መጨረሻ ነቢ ዝተባሃለ ዮሃንስ መጥምቕ ፀራቢ መንገዲ ኮይኑ ቀቅድሚ ከም ዝመፀ ርኢና ነርና። ሕጂ መበል ዓስራይ ብህዝቡ ከም ዝንፀግ ጎይታና ኢየሱስ ክርስቶስ እቶም እናተይ ዝበሎም እቶም ህዝቡ ናብ ቤት እስራኤል መፅአ ዝበለ ጎይታ ከም ዝነፀግዎ ዝሕብር ትንቢታት ኣብ ብሉይ ኪዳን ዝነበረ ከመይ ኢሉ ድማ ኣብ ሓድሽ ኪዳን ከም ዝተፈፀመ ክንርኢ መዝሙር ዳዊት 69 ፍቕዲ 8:9 ቅንኣት ቤትካ በሊዑኒ ፀርፊ እቶም ዝፀርፉ እውን ኣባይ ወዲቑ እዩ እሞ ንሕዋተይ ጓና ንውሉድ ኣደይ እውን ጋሻ ኾንኩ ኣሕዋተይ ጓና ኾንኩ ንውሉድ ኣደይ እውን ጋሻ ኾንኩ ዘርኢ ኣብርሃም ምዃኑ ዘርኢ ይስሓቅ ዘርኢ ያዕቆብ ከምኡ እንዳበልና ብሰንሰለታዊ ናይ ወለዶ ሓረግ
ጎይታና ኢየሱስ ክርስቶስ ብስጋ ካብ እስራኤል ከም ዝውለድ እቲ ቅዱስ ቃሉ ነጊርና ኣሎ። ግን እንታይ ይብለና ኣሎ? እዚ ንሕዋተይ ጓና ንውሉድ ኣደይ እውን ጋሻ ኮንኩ። ኢሳያስ 53 ፍቅሪ 3 እውን 53:3 ንዑቕን ብሰብ ድርቡይን እየ በዓል ስቓይ ብሕማም ልድይ ከምቲ ኣብ ቅድሚ ገጾም ዝግልበብሉ ሰብ እተዋረደ እዩ። ንሕና እውን ገለ እኳ ኣይቆጸርና እዩ። እቲ ኣምላኪ እስራኤል ፍጹም ሰብ ፍጹም ኣምላኽ ዝኾነ ብሰብ ተናዒቑ ምንም እኳ ኣይቆጸርናየን ገለ እኳ ኣይቆጸርናየን ዝብል ይዕንትኻ እንድሕር ተደፊኑ ንኣምላኽ እውን ከይትሪዮ ትኽእል ኢኻ። እዚ ኣብ ብሉይ ኪዳን ኮይኑ ኣብ ሓድሽ ኪዳን እንተ ደኣ መጪና ዮሃንስ ምዕራፍ 1 ፍቕዲ 11 እንታይ ይብለና? ናብቶም ናቱ መፀ እቶም ናቱ ከዓ ኣይተቐበልዎን። ናብ መን መፀ? ክርስቶስ መጀመርያ ኣገልግሎቱ ናብቶም ቤት እስራኤል ቤት ይሁዳ ህዝቢ እስራኤል እዩ ነይሩ። ናብቶም ናቱ ይመፅ መጀመርያ ብስጋ ካብኦም ስለ ዝውለድ፣ እቶም ናቱ ግን እንታይ ኣይተቐበልዎን፣ ህይወት ኣይደለዩ። ብብዝሒ ክረአ ከሎ ማለት እዩ። ብርግፅ እቶም ምስኦም ምስኡ ዝነበሩ ሃዋርያት እስራኤላውያን እውን እዮም፣ ኣይሁድ እዮም። እቶም ምስ መጀመርያ ዝሰዓብዎ ብጀካ ሉቃስ ኩላቶም ኣይሁድ እዮም። ከም ህዝቢ ክንርኢ ከለና ግን ካብኦም ተወሊዱ ክነሱ ነቲ ናቶም ህይወት ክህቦም ብመፀ ብርሃን ክህቦም ብመፀ ኣይተቐበልዎን። ኣብ ዮሃንስ 7 ካብ ፍቕዲ 3 ክሳብ 5 እውን ኣሕዋት ድማ ይብል ብኡ ኣይኣመኑን ነበሩ። መን ኣሕዋቱ? እቶም ምስኡ ዝበልዑ ዝሰትዩ ዝቐርብዎ ዝነበሩ ኣይኣመንዎን ነበሩ። ኩሉ ተኣምራቱ ዝርዩ ድንቂ ዝኾነ ስራሕ ዝርዩ ዝጎበጠን ዘነሰን ከቕንዕ ክሕዊ እናረኣዩ ሓጢኣትካ ተሓድግልካሎ ክብል እንከሎ እናረኣዩ እንከለዉ ኣሕዋት እዩ ይብለና ብኡ ኣይኣመኑን ነበሩ። ስለዚ እቶም ኣሕዋቱ ባዕሉ ክገሃድ እናደለየስ ብሕቡእ ዝግበር የልበን እሞ እዚ እትገብር እንትኾንካስ ርእስኻ ንዓለም ግለፅ፣ ደቂ መዛሙርትኻ እትገብሮ ግብሪ ምእንቲ ክርዩስ ካብዚ ንቐል እሞ ናብ ምድሪ ይሁዳ ኪድ በልዎ። ስለዚ ናብቶም ናቱ ክመፅእ ግን እቶም ናቱ ክነፅግዎን ምቕባል ክኣብይዎ ምዃኖም ኣቐዲሙ ዝተነግረ እዩ። ኣብቲ ሓድሽ ኪዳን ምስ መፃና ድማ እቶም ናቱ ኣይተቐበልዎን፣ እቶም ዝተቐበልዎ ዘበሉ ግን ህይወት ረኸቡ። ህዝቢ እስራኤል ወዲቖም ተሪፎም እዮም ወዲቖም እዮም። በቲ ውድቀት ናይ ህዝቢ እስራኤል ንሕና ተቐበልቲ በረኸት ኮይና ኣለና። እቶም ዝተቐበልናየ ዘበልና ክርስቶስ ማለት እዩ። ተቐበልቲ ዘለዓለማዊ ህይወት፣ ተቐበልቲ ምሕረቱ። ስለዚ ትሕት ክንብል ይግባአና እዩ። ነቶም ነዚ በረኸት እዚ ዘይረኣይዎ ነዚ ህይወት እዚ ዘይተቐበልዎ ዘለዉ ክንድንግፅ ኣለዎምን ክንፅልዩ ኣለዎምን። ህዝቢ እስራኤል ከይተረፈ ማለት እዩ። ምክንያቱ ንሶም ህዝቢኦም እቲ ቅዱስ ቃል እውን ንዕኦም ይሂብዎም ከም ሕድሪ ማለት እዩ። እቲ በረኸቶም ግን ኣይረኣዩን፣ ፅጉኦም ግን ኣይረኣዩን።
እቶም ምሕረት ዝተገብረልና ህዝቢ ፀጉኡ ርኢና ኣለና እሞ ክብሪ ንዑ ይኹን። መበል ዓሰርተ ሓደ ነቢ ከም ዝበሃል እዚ ኣብቲ መጀመርያ ግዜ ርኢና ነርና ኢና። ኣብ ዘዳግም 18 15 እግዚኣብሔር ኣምላኽካ ካብ ማእኸልካ ካብ ኣሕዋትካ ከማይ ዝበለ ነቢ ከተንስኣልካ እዩ እሞ ንኡ ስምዕዎ። መን ይዛረብ ዘሎ? ሙሴ እዩ ዝዛረብ ዘሎ። እግዚኣብሔር ኣምላኽካ ነቶም ዝመሪሒ ዘውፅኦም ዝነበረ ካብ ግብፂ ናብ ምድሪ ከነኣን ንክኸዱ ድማ 40 ዓመት ዝጓስዮም ዝነበረ ህዝቢ እስራኤል እዩ። እግዚኣብሔር ኣምላኽካ ካብ መን? ካብ ማእኸልካ፣ ኣብ ውሽጢኻ፣ ካብ ኣሕዋትካ ከማይ ዝበለ ነቢ ከተንስኣልካ እዩ። ከማይ ዝበለ እንታይ ነቢ ከተንስኣልካ እዩ እሞ ንዑ ስምዕዎ ይብል። ደጊሙ እውን ኣብ ዘዳግም 18:18 ከመኻ ዝበለ ነቢ ካብ ማእከል ኣሕዋቶም ከተንስኣሎም እየ እጂ እግዚኣብሔር ንሙሴ እዩ ዝዛረቦ ዘሎ። ቃለይ ከዓ ኣብ ኣፉ ክንብር እየ ንሱ ድማ ዝኣዘዝክዎ ኩሉ ክነግሮም እዩ። ኣብ ሓድሽ ክዳን እንተመፂና እዚ ቀደም ተነጊሩ ዝፀንሐ ትንቢት እዩ። ኣብ ሓድሽ ክዳን ግብረ ሃዋርያት ምዕራፍ 3 ካብ ፍቕዲ 20 ክሳብ 23 ድማ ነቲ ቅድም ንኣኻትኩም እትሓርየ መዓስ ቅድም ቀደም ንኣኻትኩም እተሓርየ ክርስቶስ ከዓ ምእንቲ ክሰደልኩም ሲ ተነስሑን ተመለሱን ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያቱ እተዛረቦ ዘመን ምቕናዕ ኩሉ ሰማይ ንየሱስ ክትቅበሎ ይግባእ እዩ። ሙሴ ድማ እግዚኣብሔር ኣምላኽኩም ከማይ ከምዚ ከማይ ዝበለ ነቢ ካብ ኣሕዋትኩም ከተንስኣልኩም እዩ እሞ ንሱ ዝብለኩም ዘበለ ኩሉ ስምዑ ክኸውን ከዓ እዩ። ነቲ ነቢ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ። መጠንቀቕታ ዘለዎ እዩ። ሙሴ ቀደም ዝነበረኩም ካብኻትኩም፣ ካብ ውሽጥኹም፣ ካብ መንጎ ኣሕዋትኩም ነቢ ከተንስኣልኩም ኢሉ ነጊርንኩም ነይሩ እዩ። ንሱ ድማ ጎይታና ኢየሱስ ክርስቶስ እዩ። ሰማይ ንዑ ክትቅበሎ ይግባእ እዩ ዘሎ ህዝቢ ኣምላኽ ንሕና ማለት ንዑ ክንቅበሎ ይግባእ እዩ። ንሱ ኩሉ ዝብለኩም ስምዑ። መን እቲ ንህበኩም ቃል ክርስቶስ ክኸውን ኣገዳሲ እዩ። ቃል ክርስቶስ ክንሰሚዕና ተኣኪብና ዘለና ዋላ ነቶም ቅዱስ ቃሉ ከይተረፈነ ንብብ ዘለና ሰባት ማለት እዩ። ቃል ክርስቶስ ንሱ ዝብለኩም ስምዑ ክኸውን ከዓ እዩ ነቲ ነቢ ዘይትሰምዕ ዘበለት ነፍሲ ካብ ህዝባ ክትምቆስ እያ። እዛ ህዝቢ ኣምላኽ ንነፍሲ ክንፈርሓላ ይግባአና እዩ። ከም ዘይትጠቅም ገረብ ተመንቂስና ክንድርበ ዘፍርህ ነገር የለን። ንዑ ዘይትሰምዕ ንክርስቶስ ዝኸውን ዘይብላ እዝኒ ክርስቶስ ዘይትስዕብ ነፍሲ ካብ ህዝባ ክትምንቆስ ያብለና ኣሎ። ናይ ሓድሽ ኪዳን ነቢ ንሱ እዩ። ባዕሉ እኮ እዩ ነቢ ኣብ ቤቱን ኣብ ዓድን ኣይከብርኒ ዝበለ ምክንያቱ ኣብታ ዝተወለደላ ኣብቲ ዝዓበየሉ ቦታ ነቶም ህዝቢ ምሕረት ክገብረሎም ኩሉ ድናሲኦምን ሕማሞምን ክፍውሰሎም ምስ መፃ ኣይተቐበልዎን። እዚ ንፈልጦ ኢና። ኣብዚ ንድ ዓብዩ ወዲ ክስቶ ንዲ ኣብኡ ድማ ክስታይ ዝገብር ኢሎም ነፂቦሞ እዮም። ነቢ
ኣብ ቤቱን ኣብ ዓድን ኣይከበርኒ እዩ። መበል 12 ነቢ ኤልያስ ቀቅድሚኡ ከም ዝመፅእ ድማ ኣቐዲሙ ኣብ ብሉይ ኪዳን ተነገርና ፀኒሕ እዩ። ኣብ ሚልክያስ ምዕራፍ 4 ፍቕዲ 5-6 ከምዚ ይብል ተቓል እግዚኣብሔር፣ እነሆ እቲ ዓባይን እተፍርህን መዓልቲ እግዚኣብሔር ከይመፀት፣ እቲ ዓባይን እተፍርህን መዓልቲ እግዚኣብሔር ከይመፀት ነቢ ኤልያስ ክልእኸልኩም እየ፣ ነቢ ኤልያስ ክልእኸልኩም እየ። ኣነ መፅአ ንምድሪ ብዘፅንት መርገም ከይወቕሳስ ንሱ ልቢ ኣቦታት ናብ ደቂ ልቢ ደቂ ድማ ናብ ኣቦታቶም ክመልስ እዩ። መን? ነቢ ኤልያስ። እዚ ኣብ ትንቢት መልክያስ ዘላ ብክልተ መልክዕ ክትረአ ግቡእ እዩ። እቲ ዓባይን እተፍርህን መዓልቲ እግዚኣብሔር ከይመፀ፣ እቲ ዓባይን እተፍርህን መዓልቲ እታ ጎይታ ናይ የሱስ ክርስቶስ ንምድሪ ብፅድቂ ክፈርደላ ዝመፅእ መዓልቲ እያ። ንሳ ግን ገና ኣይኮነትን ኣላ። በቲ ሓደ ወገን ድማ ቀቅድሚ ጎይታ ናይ የሱስ ክርስቶስ ዝለኣኽ ነቢ ኣሎ፣ ነቢ ኤልያስ ክልእኸልኩም እየ ከዓ ብለና ኣሎ። ኣብዚ ቀዳማይ እብሪ ጎይታ ናይ የሱስ ክርስቶስ መፂኡ ኣሎ ናብዚ ዓለም እዚ። እዚ ልደት ነብዕሎ ንቀራረብ ዘለና እውን ንዑ ኮ እዩ። ቀዳማይ መፅኣቱ ግልፀቱ ብስጋ ዝተገልፀሉ ካልኣይ ግዜ ከዓ ኣለና ማለት እዩ። ስለዚ ናብቲ ሓድሽ ኪዳን ስከለምፃእ ማቴዎስ 11 ካብ ፍቕዲ 11 ክሳብ 14 ብሓቂ እብለኩም ኣለኹ ካብ ኣንስቲ ካብ እተወልዱ ካብ ዮሃንስ መጥምቕ ዝዓቢ ሓደ እኳ ኣይተንስአን። ካብ ኣንስቲ ካብ ዝተወልዱ ካብ ዮሃንስ መጥምቕ ዝዓቢ ሓደ እኳ ኣይተንስአን። ኣብ መንግስቲ ሰማያት ግና እቲ ዝንእስ ካብኡ ይዓቢ። ካብ ዘመን ዮሃንስ መጥመቕ ክሳብ ሎሚ መንግስተ ሰማያት ብሓይሊ ትድፋእ ኣላ፣ ደፋእቲ ድማ ብሓይሊ ይዘርፍዋ ኣለው። ኩሎም ነቢያትን ኦሪትን ክሳዕ ዮሃንስ ተነበዩ። ኩሎም መን? ነቢያትን ኦሪትን። ነቢያትን ኦሪትን። ኦሪት ነቢያት ዝተነበይዎ እንዳበልና ንርኢ ኣለና። ኦሪት ዝብሎ ድማ ደሎ ድማ ንብሉይ ኪዳን ብምሉእ ክኸውን ንኽእል እዩ፣ ወይ ድማ ነተን መፅሓፍቲ ሕጊ ተባሂሉ ንፅዋዓ ሓሙሽተ መፅሓፍቲ ናይ ሙሴ ንስቲ ኦሪት ሕጊ ማለት እዩ። ስለዚ ኣብ ሕጊ ተፃሒፉ ዘሎ፣ ኣብ መዛሙራት ተፃሒፉ ዘሎ፣ ከምኡ ድማ ኣብቶም ዓበይትን ንኣሽቱን ነቢያት ተባሂሉ ተፃሒፉ ዘሎ ብዛዕባ ጎይታ ናይ የሱስ ክርስቶስ ሓፈሽኡ ማለት እዩ። ስለዚ ኩሎም ነቢያትን ኦሪትን ክሳዕ ዮሃንስ ክሳብ ዮሃንስ መጥመቕ ማለት እዩ ተነበዩ። ብዛዕባ መን ተነበዩ? ብዛዕባ ግልፀት ጎይታ ናይ የሱስ ክርስቶስ። ብድሕሪኡ ትንቢት ተሪፉ ማለት ኣይኮነትን። ታታት ንምሃሮ ዘለና ክንሕዞ ቀደም ብዛዕባ ምግላፅ ጎይታ ናይ የሱስ ክርስቶስ ክንገር ዝፀንሐ ነገር ኢና ንርኢ ዘለና ማለት እዩ። ክትኣምኑ እንተደሊኹም ሲ ይብል እቲ ክመፅእ ዘለዎ ኤልያስ ምስ እዩ ይብል። ኣብዚ እንተዳርኢና ብዛዕባ ዮሃንስ መጥመቕ ይዛረብ፣ በቲ ሓደ ወገን ከዓ ብዛዕባ ኤልያስ ድማ ይዛረብ ነቢ ኤልያስ። በቲ ናይ ዕብራይስጥ ወይ ድማ ዕብራውያን ኣዘራርባ ትንቢት ብዝተፈላለየ መንገዲ ዝግለፅ ትንቢት ብቓል ክኸውን ይኽእል እዩ። እነሆ ድንግል ክትጠንስ ወዲ እውን ክትወልድ እያ ስሙ እውን ኣማኒኤል ክብልዎ እዮም። እዚ ሕጂ ብቓል
ትንቢት በቃል ዝተነግረ እዩ ኣብ ሓድሽ ኪዳን ድማ ከም ዝተፈፀመ ርኢና ኢና። ካልእ ዓይነት ትንቢታት ድማ ብምስሊ እውን ክኸውን ይኽእል እዩ። ኣብ ካልእ ግዜ ክንሪኦ ፍቓድ እግዚኣብሔር ይኹን። ንኣብነት ህወት ናይ ዮሴፍ እንተዳ ርኢና ዮሴፍ በቡኡ ፍትው ነይሩ። ልክዕ ከምቲ ክርስቶስ እዚ ዝፈትዎ ወደይ ብኡ ዝሰመርኩ ወደይ ዝበለ ማለት እዩ። ዮሴፍ ግን ብሕዋት ከዓ ፅሉእ ነበረ፣ ይቆንዕሉ ነበሩ። ስለዚ ፀልእዎ ድማኒ ንዮሴፍ ክሳደድዎ ኣብ ግድጓድ ክደርብይዎ ንክሽየጥ ንክጓሳቆል ክሳብ ኣብ እስሪ ቤት በፂሑ ድሓር ግን ኣብቲ ዝለዓለ ፅፍሒ ድማ ክብ ክብል ኣብ በሪኽ ድማ ክወፅእ ንሪኦ። እዚ ስእላዊ ትንቢት ይበሃል፣ ወይ ድማ እዚ ታይፖሎጂ እም ዝብልዎ በቲ እንግሊዝኛ ከም ብምስሊ ማለት እዩ። ስለዚ ንዮሴፍ እንተዳ ርኢናዮ ንዮሴፍ በቡኡ ፍቱው፣ ብኣሕዋቱ ግን ንፁግ ንሱ ጥራይ ዘይኮነ ዝጓሳቆልዎ ኣብ ጉድጓድ ዝደርበይዎ ከም መቃብር ሕሰብዎ ኣብ እስር ቤት ዝደርበይዎ ግን ከዓ እግዚኣብሔር ኩሉ ግዜ ምስኡ ዝነበረ ካብዚ ኩሉ መስገደል ኣውፅኡ ኣበይ ኣብ በሪኽ ቦታ ደበሎ ዝልክዕ ናይ ክርስቶስ እዩ። ስእሊ እንተሪኢኹ ሞ ዮሴፍ ህወቱ ተርኢና ክርስቶስ ክንርኢ ኣለና። እዚ ድማ ካልእ ዓይነት ትንቢት እዩ ማለት እዩ። ብቓል ዝተፃሓፈ ነገር የለን፣ ግን እቲ ህወት እቲ ስእሊ እንተዳ ርኢናዮ ስእሊ ናይ መን ንርኢ? ናይ ጎይታ ናይ የሱስ ክርስቶስ ንርኢ። ሕጂ ናብዚ ምልስ ንበል። ቀደም ቀቅድሚ ቀዳማይ ምጽኣት ወይ ድማ ናብዚ ዓለም ዝመምፁ ክርስቶስ ቀቅድሚ ዝመፅእ ፀራግ መንገዲ ዝበሃል ከም ዝነበረ ርኢና፣ መፈፀምቲ እውን ኣብ ዮሃንስ ርኢና። በቲ ሓደ ወገን ድማ እቲ ኣብ ምልክያት ክነንብቦ ፀናሕና ቀቅድሚ ጎይታ ናይ የሱስ ክርስቶስ ዝመፅእ ነቢይ ኤልያስ ክልእኸልኩም እየ ዝበሎ ነቢይ ኤልያስ ምእንቲ እቲ ክመፅእ ዘለዎ ኤልያስ ንሱ ኢልዎም ንዮሃንስ ንሱ እዩ ንዮሃንስ ንሱ እዩ ኤልያስ እዩ። ብኸመይ ልክዕ ከምዚ ናይ ዮሴፍን ናይ ጎይታ ናይ የሱስ ክርስቶስን እናነፃፀርና ክንዲዮ ፀናሕና ህወት ናይ ነቢይ ኤልያስን ህወት ናይ ነቢይ ዮሃንስ መጥምቕን ኣገልግሎት ናይ ነቢይ ኤልያስን ኣገልግሎት ናይ ዮሃንስ መጥምቕን ተዳርኢና ተመሳሳሊ እዩ። ተመሳሳሊ ስለ ዝኾነ ኩሉ ምግቦም፣ ህወቶም፣ ኣካደነኦም፣ ኣብ በረኻ ምንባሮም በቲ ናይ ዕብራውያን ኣተሓሳስባ ወይ ድማ ትንቢት ዝበሃል ድማ ትንቢት እዚ ተፈፂሙ እዩ። ንዮሃንስ ምስ ረኣዩ መን ኢኻስኻ ዝብል ሕቶ እኳ ሓሲቶሞ ነይሮም። ኤልያስ ዜኻ መን ኢኻስኻ እቲ እርምያስ ዜኻ ዝብል ብዙሕ ነገራት ቅድሚ ሕጂ ርኢናዮ ነርና ኢና። ክርስቶስ ግን ኢሎሞ እቲ ክመፅእ ዘለዎ ነቢ ኤልያስ መን ኢልዎም? ዮሃንስ መጥምቕ እዩ። እቲ ኣብ ነቢ ኤልያስ ቀደም ዝሰርሕ ዝነበረ መንፈስ ኣገልግሎት ህወት ኩሉ ኣብ ሓድሽ ኪዳን ኣብ መን ተራእዩ? ኣብ ጎይታ ናይ የሱስ ክርስቶስ ኣብ ዮሃንስ መጥምቕ ተራእዩ። ስለዚ ዮሃንስ መጥምቕ እሱ መን እዩ? ነቢ ኤልያስ እዩ። መን ኢኹም ንድብል ዘሎ? ክርስቶስ ኮይ በዓልኹም ንድብል ዘሎ። ሕጂ ናብቲ ዘየድሊ ከይንኸይድ ከምኡ ኢኻ ትርጉሞ ዝደለካ ዘይኮነስ ቃል ክርስቶስ ምስማዕ ብሓቂ እብለኩም ኣለኹ ካብ ኣንስቲ ካብ ዝተወልደ ካብ ዮሃንስ መጥምቕ ዝዓቢ ሓደ እኳ ኣይተንስአን። ኣብ መንግስቲ ሰማያት ግና እቲ ዝትንስእ ካብኡ ይዓቢ፣ እቲ ዝንእስ ካብኡ ይዓቢ። ካብ ዘመን ዮሃንስ መጥምቕ ክሳዕ ሎሚ መንግስቲ ሰማያት ብሓይሊ ትድፋእ ኣላ። ደፋእቲ ድማ ብሓይሊ ይዛርፍዎ ኣለው። ኩሎም ነቢያትን ኦሪትን ክሳዕ ዮሃንስ ትነበዩ ክትኣምኑ እንተደሊኹም ሲ እቲ ክመፅእ ዘለዎ ኤልያስ ምስ እዩ። መን? ዮሃንስ መጥምቕ ኤልያስ እዩ። ሕጂ በቲ ናይ ዕብራውያን ኣተሓሳስባ እንተዘንቢብካዮ ክትጠፍእ ኢኻ ዚ። ስለዚ ብናቶም መፈፀምታ ትንቢት ተገይሩ እዩ ቀዳማይ።
ካልኣይ ኣብ ግዜ ምጽኣት ክርስቶስ እናቐረበ ክኸይድ ከሎ ካልኣይ ዳግማይ ምጽኣት ማለት እዩ ከም ብሓድሽ ንዓለም ዘዳለውዋ ክልተ ነቢያት ክመጽ እዮም ወይ ድማ ክልተ መሰኻኽር ኢልዎም ኣለዉ ኣብቲ ራእይ ዮሃንስ። እዚኣቶም ኣብቲ ናይ ኣቦታት ቤተ ክርስቲያን ዝትርጉሞ እዚኣቶም ክልቲኦም ሄኖክን ኤልያስን እዮም ዝብሎም እወ ገሊኦም ሙሴ ዝብሉ ኣለዉ፣ ግን ሓፈሻዊ በቲ ናይ ኣቦታት ቤተ ክርስቲያን ዘቐመጡልና ነቢ ኤልያስን ሄኖክን እዮም ዝመፁ ቅድሚ ምንጻት ማለት እዩ። ንምንታይ ዝፀርጉ መንገዲ ዘዳልዉ ናይ ዜሮ ሰዓት በፂሓያ ዝብሉ ማለት እዩ። በቲ ሓደ ወገን ክሳብ ሕጂ ዘይሞቱ ዘለዉ ካብዚ ዓለም እዚኣ ዝተሰወሩ ድማ እዞም ክልቲኦም እዮም። ኣብ ዘፍጥረት ምዕራፍ ሓሙሽተ እንተርእናዮ ሄኖክ ምስ እግዚኣብሄር 300 ዓመት ከም ዝተመላለሰ እግዚኣብሄር ድማ ብሂወቱ ኣዝዩ ደስ ከም ዝበሎ ሞ ከም ዝወሰዶ እዩ ዝነገረና። ተነጭቁ ከይዱ በቃ ኣቦጋ ኣቢልዎ ከይዱ። ስለዚ ሄኖክ ሞት ኣይረኣየን። ከምኡ ድማ ነቢ ኤልያስ ብሰረገላ ሰማይ ብእሳት ትኸይድ ሰረገላ ናብ ሰማይ ተነጢቑ ከይዱ ኤልያስ። እዞም ክልቲኦም ሞት ኣይረኣዩን። ስለዚ ዳግማይ ናብዚ ዓለም እዚ ተመሊሶም ቅድሚ ምጻት ጎይታና የሱስ ክርስቶስ ንህዝቢ ዓለም ከዳልዉ ክመጽኦም ከም ሰቦም እውን ሞት ክርእዮም ሰማዕቲ ኮይኖም ክሓልፍ እዮም። ስለዚ እቲ ኣብ ምልክያት ዝረኣናይ ሓሙሽተ ምዕራፍ 4 ሓሙሽተን ሽዱሽተን እንሆ እቲ ዓባይን እተፍርህን መዓልቲ እግዚኣብሔር ከይመፀት ነቢ ኤልያስ ክልእኸልኩም እየ ዝበሎ ንስ እዩ ዳግማይ ምጽኣት ናይ ክርስቶስ ነቢ ኤልያስ ክምለስ እዩ። ኣብ ራእይ ዮሃንስ ድማ ክልተ ምዃኖም ነገረና። እቲ ካልኣይ ድማ ነቢ ሄኖክ ንብሎ ንኽእል ኢና ወይ ሄኖክ እዩ። እናወዳእና ንቀራረብ ኣለና መበል 13 ጎይታና የሱስ ክርስቶስ ወዲ ኣምላኽ ከም ዝበሃል ኣብ ብሉይ ኪዳን ተነጊሩ ፀኒሕ እዩ። መዝሙር ዳዊት ምዕራፍ 2 ፍቕዲ 6 7 ኣነ ኣብ ፅዮን ኣብ ቅዱስ ከረነይ ንጉሰይ ሸምኩ። እንታይ ገበርኩ? ኣነ ኣብ ፅዮን ኣብ ቅዱስ ከረነይ ዛይን ዝብልዎ ማለት እዩ ኣብ ምድሪ እስራኤል እዩ ዓዲ ዳዊት። ኣብ ፅዮን ኣብ ቅዱስ ከረነይ እንታይ ገበርኩ? ንጉሰይ ሸምኩ ይብል። እቲ ምድብ ምኽሪ እነግር ኣለኹ እግዚኣብሔር በለኒ ንስኻ ወደይ ኢኻ ኣነ ሎሚ ወለድኩኻ። ንስኻ ወደይ ኢኻ ኣነ ሎሚ ወለድኩኻ ዝብል ዘሎ መኒ? እግዚኣብሔር ኣቦ እዩ ነቲ እንኮ ወዱ ክሕብረና ከሎ እዩ። ንሱ ድማ ንጉስ ምዃኑ ኣብቲ ቅዱስ ከረን ከም ዝሽየም ይነግረና። ኣብ ማቴዎስ ኣብ ሓድሽ ኪዳን እንተ ደኣ መፂና ኣብ ማቴዎስ ምዕራፍ 3 ፍቕዲ 16 17 የሱስ ምስ ተጠምቀ ብኡ ካብ ሰማይ ወፀ፣ እነሆ ከዓ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረአየ። እነሆ ድማ ብኡ ዝሰመርኩ ፍቱው ወደይ እዚ እዩ ዝብል ድምፂ ካብ ሰማይ መፀ። እነሆ ድማ ብኡ ዝሰመርኩ ፍቱው ወደይ እዚዩ ዝብል ካብ ሰማይ መፀ። እዚ ኣብ ሓድሽ ኪዳን ስእሊ ናይ ስላሴ ወይ ድማ ስላሴ ብሓደ ግዜ ዝተገልፀሉ ኣብ ወልድ መንፈስ ቅዱስ ዝገልፅ ማለት እዩ። ዋላ እኳ ካብ ሰብ ከም ሰብ ይወለድ ዳኣ እምበር ወዲ ኣምላኽ ምዃኑ ንጉስ ናይ ነገስታት ንጉስ ምዃኑ
ኣምላኽ ናይ ኣማልኽቲ ኣምላኽ ምዃኑ ዝገልፅ ብዛዕባ ምስክርነት ናይ ስላሴ ብዛዕባ ወዲ ማለት እዩ። ብኢድ ዮሃንስ መጥምቕ ተጠሚቑ ግን ተጠሚቑ ወይ ድማ ናብ ማይ ኣትዩ ክወፅእ ከሎ ግን እንታይ ገበረ? ሰማያት ተኸፍተ፣ ናይ እግዚኣብሔር ኣቦ ድምፂ ጥራይ ዝስማዕ ዘሎ። ስለቲ ሓደ እንኮ ወዱ ክምስክር ከሎ ድማ ብኡ ዝሰመርኩ እቲ ወደይ እዚ እዩ ድምፂ ዝብል ካበይ መፀ? ካብ ሰማይ መፀ። መንፈስ ኣምላኽ ድማ ኣብ ልዕሊ ጎይታና የሱስ ክርስቶስ ከም ርግቢ ኮይኑ ወረደ። ስለዚ ኣቦ ንሪኦ ኣለና ወይ ድማ ድምፂ ንሰማዕ ኣለና ካብ ሰማይ፣ መንፈስ ቅዱስ ድማ ከም ርግቢ ኮይኑ ክወርድ ከሎ፣ ባዕሉ ድማ ወልድ እግዚኣብሄር ጎይታና የሱስ ክርስቶስ ድማ ብስጋ ብኣካል ክጥመቕ ከሎ ንሪኦ ኣለና ማለት እዩ። ስለዚ እግዚኣብሔር ኣቦ ዝህቦ ዘሎ ምስክር መን እዩ? እንታይ እዩ እዚ? ብኡ ዝሰመርኩ ፍቱው ወዳይ ኣቐድማ ቢሉ ኮ ንጉስ ኢልዎ እዩ። ኣምላኽነቱ ንክገልፅ እዩ። ስለዚ ኣምላኽ ወዲ ኣምላኽ ምዃኑ ክትወልድ ከላ ኣዴና ቅድስቲ ማርያም እውን እዚ ምስክርነት እዚ ነይሩ እዩ። ወዲ ልዑል ኣምላኽ ክበሃል እዩ ዝብል ነይሩ እዩ። ስለዚ ንሱ ኣምላኽ ምዃኑ ወሰብ እዩ፣ ኣምላኽ እዩ። በእርግፅ ኣምላኽ ኢልካ ኢኻ ትጅምር፣ ኣምላኽ ሰብ ኮነ። ሰብ ኣምላኽ ኮነ ደይኮነስ ኣምላኽ ሰብ ኮነ? እቲ ሰብ ዝኾነ ኣምላኽ እዩ፣ ኣምላኽ ድማ ሰብ ኮይኑ እዩ። ስለዚ ኣብ መንጎና ዝተመላለሰ ኣምላኽ ወዲ ኣምላኽ ምዃኑ ሰማይን ምድርን ዝፈጠረ ኣብኡ ድማ ዘሎ ኩሉ ዝሓዘ ንዓይንትና ክሪኣስ ድንቂ ግሩም እዩ ዝተባሃለሉ እታ እግዚኣብሔር ዝገበራ መዓልቲ እዚኣ እያ ዝተባሃለትላ እዛ ቅድሜና ዘላ ክነበዕላ ንዳንኡ ዘለና ናይ ልደት ክርስቶስ ናይቲ ኣምላኽ ወዲ ኣምላኽ ኣብ መንጎና ዝተመላለሰ ህይወት ክበና፣ መንገዲ ክርእየና፣ ምሕረት ክበና፣ ሓቂ ክበና ዝመፀ ዓብይን ድንቂ ነገር እስከ ናይ ህዝብና ይዕንቲ ይከፈት። ነዚ ይረአዮ ነዚ ሰሚዒ ህይወት ይርከብ ውዒሉ ሓዲሩ ህይወት ምርካብ እዩ። ወዲ ሰብ ብተፈጥሩኡ ጠምባር እዩ። ድሕራ ሓንቲ ደቂቕ ትኸውን እኳ ኣይንፈልጥን፣ ናይ ፅባሕ እኳ ኣይንፈልጥን። ግን ብሓደ እዋን ንኩሉ ዝርኢ ዝሰምዕ ናይ ነፍሲ ወከፍ ህሞት ዝፈልጥ ጎይታ ኣለና። ናይ ፅባሕ ዝኸውን ዝፈልጥ፣ ናይ ዓመት ዝኸውን ዝፈልጥ፣ ድሕሪ 5 ዓመት ዝኸውን ዝፈልጥ፣ ንዓለም መጀመርያን መወዳእታን ኣቐዲሙ ዝፀሓፎ ስለ ዘለና ዝያዳ ናብኡ እንተተወኪልና ንዑ እንተደኣ ክንርኢ ክኢልና እቲ ቀንዲ መምሃሪና ዘሎ ዕንትና ተኸፊቱ ነዚ ክንርኢ ክንክእል ድሓር ኣብ ሕቕፉ ክንዕርፍ ኢና። እግዚኣብሔር ክትሪኦ እንተኽኢልካ ብየማንካ ደው ክተብሎ እንድሕር ክኢልካ ኢኻ ልብኻ ዝዓርፍ እሞ ንዑ ክንገብር ድማ እግዚኣብሔር ብመንፈሱ ይደግፈና። ኣብዚ ክንወዲ ኢና ንኩሉ ዝሰማዕናይ ቃል እግዚኣብሔር ኣብ ልብና ይሕድሮ፣ ብሓይሊ ገይሩ ይሓልዎ፣ ክንፈረየሉ ድማ ይደግፈና። ንኩሉ ዝግበር ፀሎት ንመለላን እግዚኣብሔር ከም ቅዱስ ፍቓድ ይመልሶ። ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ፅርሓ ፅዮን ኣብ ልዕሊ ሃዋርያት ከም ዝወረደ ኣብ ልዕለይን ኣብ ልዕሊኹምን ዕፅፍን ድረግን ኮይኑ ይውረድ። ኣሜን። እግዚኣብሔር ነመስግነካ ኣለና። ሕጂ ድማ ደጊምና ኣባኻ ንውከል፣ ንኩሉ ንብረትና፣ ቤትና፣ ሓዳርና፣ ስራሕና፣ መንገድና እግዚኣብሔር ኣብይካ ነማዕቕቦ ኣለና።
ክነዳውካ ድማ ዘይሕፍራየን ፅዓትን እሞ እግዚኣብሔር እመልሽና ክንውከል ኣለኻ ካብቲ ድሕሪት ዝመልሰና ነገራት ካብ መንገድና ዘናውፀና ነገራት ማዕበላት ናይ ዓለም እግዚኣብሔር ንስኻ ትሕልወና ኣብ ወንጌል ክስርተና ኣብ ውደው ክተብለና ኣብ ፊትካ ተቆመና እግዚኣብሔር ንፅሊ ኣለና ንስኻ ዘይትሕፍር ኣምላኽ ኢኻ ዘይትድርቢ ኣምላኽ ኢኻ ጥራይ ድለዩኒ ቅረቡኒ እትብል ኣምላኽ እሞ ነፍሲ ወከፍና እግዚኣብሔር ልብና ፈትሽ ኣእምሮና ፈትሽ ኳሕኳሓና ልስልስ ልቢ ሃብና እግዚኣብሔር ናብሃል ንቐርበሉ ባብ መንገዲ እግዚኣብሔር ነፍሲ ወከፍና ኣብ ፀፅባሕ ክትበና ንልምነካ ኣለና ብትገብረልና ሰናይ ኩሉ ነመስግነካ እዚ ሓዳሽ ዓመት ሂብካና ዘለካ እግዚኣብሔር ብሓደሽ ራእይ ብሓድሽ ኣተሓሳስባ ብዝተለወጠ ሂወት ምሳ ክንመላለስ እግዚኣብሔር ክትድግፈና ሕጂ እውን ኣብቲ ሓያል ዝኾነ ቅልፅምካ ንውከል ኣለና ንዓኻ ንሓትት ንዓኻ ንልምን ንዓኻ ንኩሕኩሕ ኣለና እግዚኣብሔር ስለ እትገብሮ ድማ ብተፍቅሮ ወድካ ጎይታና የሱስ ክርስቶስ ነመስግነካ ኣለና መዓልትና ባርክ ምሳና ውዓል ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቓድካ ከምቲ ኣብ ሰማይ ከም ድማ ምድሪ ይኹን ንዓለትን ጌራና ሎም ይሃበና ንሕና ንዝበደሉና በደሎም ከም ዝሓደግና ኣሎም በደልናን ኣብ ሰማይ ሕደገልና ካብ ኩሉ ክፍቓድ ሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ነትካ እዩ ሞ ኣሜን። ቅዱስ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብሎ ክለኹ ብሕልና ክድንግል ኺ ብስጋ ክውን ድንግል ኺ ኣደ እግዚኣብሔር ጎይታ ሰራዊት ሰላም እብሎ ክለኹ ንስኺ ካብ ኣንስቲ ብርኽቲ ኢኺ ፍረክርስኹም ብረፊኦም ለተፀጋ እግዚኣብሔር ምሳኺ ኦፍስቲ ደስ ይበልካ ሓጢኣትና ክሰርየልናና ፍቑር ወዲኺ ጎይታና የሱስ ክርስቶስ ምሕረት ለመንልና ፀጋ እግዚኣብሔር ምስ ኩልኹም ይኹን ብርኹም መዓልቲ ይግበረልና።